መሓሪ በል፣ መሓሪ። ኦኬ፣ ኦኬ። ኣነ ኸዓ ሓብ ዘበልኩዋ መሲሉኒ፣ ይቕሬታ። ሰላም፣ ሰላም ኩልኻትኩም። ሰላም መሓሪ። ያ፣ ታንክ ዩ ዓወት፣ ወደይ ክብለካ እየ። ናይ ብሓቂ ንባዕልኻ ኣርቲፊሻል ኢንተሊጀንት ኮንካ ምሲኻ፣ which is well done, well done። እዚ ህዝቢ እዚ ኸዓ ናይ ብሓቂ ከምታት ዘድልዮ፣ መብረ ካብቲ ካልእ ዘሎ፣ ካብቲ መዓልታዊ ህይወትና ዘሎ፣ እዚ ከምዚ ዓይነት ቁሩብ ንዓና እኳ ነዞም ዩዘራት ገለመለ እኳ ቁሩብ ሶፊስቲኬት ኮይንና እዩ። ግን ናብቲ ሕቶይ ክምለስ፣ ሓንቲ ኣብቲ ቢዝነስ ስለ ዘለና ንዕኡ ዓንተቦ ማሕታ ፀሓይ ትሃካ ነይራ እያ፣ ግን ቁሩብ ክኒ ሓበሬታ ደልየ ኣለኹ። እንታይ እያ ሓንቲ ግን ብዛዕባ ናይ ኣድቨርታይዝ እዩ። ኣድቨርታይዝ ኣብዚ፣ ኣነ እዚ ናይ ጋዝ ኢንጂነር እየ፣ ናይ ፕላመር ዝሰርሕ፣ ቦይለር ዝሰርሕ፣ ሓንቲ ወዲ ናይ ኤሌክትሪሻን ቦይለራት ፕላመር ክንደይካ። ሕጂ እዚ ኣብዚ ናይ ጎግል ኣድቨርታይዝ ንምግባር፣ ዋላ ሰርች ጌርካዮ፣ ናይ ሎካልካ ሰርች ጌርካዮ፣ ናይ ካልእ ብብዝሒ መፅእ። ኦፍ ኮርስ ከፊልካ ኢኻ ትገብሮ፣ ግን ነዚ ዝገብሮ ሰብ ለንቀነ ሰርች ይገብር ነይረ። ኣብዚ ኦንላይን ኮት ሂቦምኒ፣ ክሳብ ነዚ ናይ ቼክ ትሬድ ኣሎ፣ ንኣብነት 180 ከምኣቶም እዮም ንሳቶም ከኣ ዓመታዊ ኮንትራክት እዩ፣ ፀገም ዓመታዊ ኮንትራክት እዩ። ከምዚ ዓይነት ትገብሩ ዲኹም ሓበሻ ንሕና? ኦፍ ኮርስ በዓል መምህር ብርሃን ኣለኻ፣ ግን ኣብ ከምዚ ዓይነት እንታይ ዓይነት ንሕና ብኮሚኒቲ ኮይኑ ዝሕግዝ ኣድቨርታይዝ ዝገብር ወይ ባዕሉ ዝውንኖ ከምኡ ዓይነት ዝገብር ኣሎ ድዩ? እዚኣ ሓንቲ። ካልኣይቲ፣ ብዛዕባ እቲ ናይ ፔንሽን ዝበልካዮ፣ ንሕና ከም ናይ ሰልፍ ኢምፕሎይድ ፀገማት ኣለና እዩ። እቲ ቀንዲ ፀገም ከዓ ኣፍልጦ ናቱ ዘይምህላው እዩ። ሰልፍ ኢምፕሎይ ኣብ መጨረሻ እንታይ ኢና ክንከውን፣ ንገዛ ርእሱ ዕሙቕ ኢልካ ንግዜኡ መፅናዕቲ ክትህቦ ኮይኑ ኩሉ ክትጎይ እንዳወዓልካ ነቲ ኣብ ዝበልካ ሕጂ 55 ኣቲና ኣለና። ስለዚ ነዚ ኣይ ኖው ካብ ኣርእስቲ ዓንተቦ ተስፎም ናይ ብሓቂ ዝተዘረባ ካብቲ ቀንዲ ርእስትና ንሕና ኢና ነውፃእኩም ዘለና ብልክዕ፣ ግን ዓቕምታትና ስለ ዝተትሕት እዩ። ግን ኣብቲ ሰልፍ ኢምፕሎይ ስለ ዘለና ንሰልፍ ናይ ቢዝነስ ሓገዝ ስለ ዝመፅኻ ከዓ፣ እቶም ቢዝነስ ሓገዝ ዝገብሩ ከዓ ፔንሽን እንታይ ከም ዝገብሩ እዚ ሕቶይ ማለት እዩ። ሓንቲ ግን እንታይ ሎሚ ዘጋጠመትኒ ክነግረኩም፣ እቲ ናይ ካስተመር ዝበልካዮ እዚ ሎማዓንቲስ ቴሌፎን ገይረ ንሓደ ኣቲ ካብዞም ዱካን ኣለዎ ሳፕላይ ናይ እንዳ ፕላመሪ፣ ካብዚ ኢስት ዩሮፕ ይመስለኒ ደዊለ፣ ከምዚ ሓንቲ ኣቕሓ ናይ ቦይለር እያ ኣቕሓቶ እሞ፣ ዋጋ ህበኒ ሚእትን ገለን ዝብለኒ። እሞ እቲ ካስተመር እቲ ዋና ገዛ እዚ ኣብ ስክሩፊክስ 97 ኣላ ዝብል ኣሎ። እዚ እዚ ኣብ ቴሌፎን ሒዙ ጎይ ኤፎርድስ ኢሉ ኪድ እሞ ናብቲ ስክሩ ድራይቨር ኪድ ብለና፣ ስክሩፊክስ ኪድ ብለና ማለት እዩ። ሕጂ እቲ ናይ ካስተመር ኣነ ነታ ቃል ቀረባ ነይራ ናብቲ ናይ ስክሩፊክስ ኔክስት ደይ ስለ ዝኾነት ከይፈተኹ ናብታ ዱካን ይኸይድ። ሰላም ገለ መለ ብሎ ከመይ ዓይነት ተቐቢሉ ይመስለካ? ጽቡቅ ገይሩ ተቐቢሉኒ። ሃይ ሃው ኣር ዩ ገለ መለ በስ ናይ ስርሐይ ከዓ ስለ ዝፈለጠ ደሓር ንሕየት እንታይ ይብሎ ማለት እዩ፣ ናይ ስክሩፊክስ ከመይ ቢት ይገብርኩም ኣለዉ ምስ በልኮ፣ የስ ኣነ እየ። ዋይ ግን ብቴሌፎን ሲ ከምኡ ኢልካኒ? ዋይ ኤፎርት ሲ ኣብ ሞኻ ቢዝነስ ሳፕላየር ይገርም። ሕጂ እዚ ኣብ ኩሉ እዩ ዘሎ። ብፍላይ ከምዚ ዓይነት ዝበልካዮ ዝሓፍትና ዝበለቶ እውን እቲ ናይ ሬስቶራንት ኣቀባብላ እዚ ከም ሆስቴጅ ሲ ናይ ሬስቶራንት ዝመሃሩስ ተማሂሮም ይገብሩ። ንሕና ግን በቃ ንቒመና ስለ ንገብሮ ኢና ክብለካ ኢለ። እዚ ነቶም ትሕቶ ግን ኣብ መጨረሻ ኮይነን እምበር እዚአን የቐንየለይ። ኩላትኩም ፍራንካ የቐንየልና ኩላትኩም። Thank you. Yeah, I think እታ ቀዳመይቲ ተረዲኣ ኣሎ። እቲ ናይ customer service, I think እታ፣ yeah, I think business እንታይ ከም business marketing እኮ ኣይኮንኩን ኣነ እቲ፣ I think more my specialty ኣብ investment እዩ። ግን marketing is a key, especially ኣብዚ digital ግዜ ዘለናዮ። እቲ ዲጂታል ኩሉ ሰብ እቲ ኣክቲቪቲ ንገብሮ ነገር ኣብ ኢንተርነት እዩ ብሓፂሩ። ሕጂ እንታይ ከምኡ ክብል ከለኹ ጉግል ሕጂ እንታይ ከድልየካ ኣለዎ እስኻ እቲ ማርኬቲንግ ኤክስፐርት ከድልየካ እዩ ሰብ SEO ኦፕቲማይዝ ዝገብር። ሕጂ እቲ ራንኪንግ ድመፅእ ዘሎ ቀዳማይ ኮ ንሶም ኪወርድ ይርእይዎ ኣለዉ ብኢንተርነት። ኪወርድ ሰብ እንታይ ሰርች ይገብር ኣሎ ንስኻ ትሪኦ ኣለኻ። ንሶም ኪወርድ ይርእዩ ኣለዉ እቲ ራንክ ላ ቀዳማይ ይመፅእ ኣሎ። So you have to do the same keyword ኣብቲ ኪወርድ SEO ኦፕቲማይዜሽን ድብሎ ሰብ እንታይ ሰርች ይገብር ኣሎ። እዚ ሕጂ እንታይ ከተድልየካ እዩ ከምዚ ማርኬቲንግ ኤክስፐርት ከድልየካ እዩ። ነታ ዌብሳይት ናትካ ድዩ ወይ ኣብቲ ላዕሊ ኦፕቲማይዝ ሰርች ሃይ ክገብር ኣለዎ። ንሳ ከዓ sometimes you can pay Google ad ወይ ከዓ sometimes ኦርጋኒክ ኣብቲ ኦርጋኒክ ሰርች ክትገብራ ግን እንታይ የድልየካ ቁሩብ ክትከፍል ተኸፊልካ ንሓደ ሰብ they can do it for you ብሓፂሩ። ሓበሻ ኩሉ ክእሉ and I think ትሓትት ትኽእል ኢኻ ኣብዚ ፍናን ገለ ዝፈልጥዎም እንተለዉ ተደይ ኮይኑ ከዓ I think ኣይትስእንን ኢኻ ኣብ ካልእ ነቲ ዌብሳይት ናትካ እቲ ማርኬቲንግ ናትካ ድሕዞ። ሕጂ ማርኬቲንግ መብዛሕትኦም ቢዝነስ ብዙሕ ኢንቨስት ዝገብራ ናብ ማርኬቲንግ። ብምንታይ ኢንቨስት ዝገብራ? Because marketing is blood ናይቲ ቢዝነሰን እዩ። Blood flow እዩ። እንድሕር ማርኬቲንግ ተተቐቢሎና they don't know what's gonna happen to their business. So ሕጂ እንታይ ክብለካ you have to if you want to ምሻሉ ፅቡቅ ቢዝነስ you have to invest up to marketing because እቲ ማርኬቲንግ ወይ እቲ ዌብሳይት is your digital presence. ሰብ መብዛሕትኡ ግዜ ሎሚ ሾፕ ኣበይ ይገብር? ኣብ ኦንላይን እዩ። እቲ ኦንላይን ናትካ ፕሬዘንስ ኢንክሪዝ ክኸውን እንተኮይኑ you have to build a good foundation ኣብቲ ኦንላይን and good ranking ካ ሰብ ምስ ሰራሕካሎም እንታይ ትብሎም ሪቪው ግበሩለይ ገለ እንዳበልካ ኮመንት ፀሓፉለይ እንዳበልካ እቲ ራንኪንግ ከዓ ብከምኡ ከተማዕብሎ ትኽእል ኣብቲ ላዕሊ ክትበፅሕ ትኽእል ኢኻ። ሕጂ ሓደ እዚአ ኢለ ክፈልጥ ድኽእል ቁሩብ ኣብቲ ኣብ ዩቲብ ካብ ባዕልኻ እንዳኣተኻ እውን ሓንሳ ሓንሳብ ግን ክሕግዙኻ ክእሉ እዮም። ከምዚ I think you have to find good person ምሻሎ ማኔጅ ክገብረልካ ድኽእል ናይቲ ዌብሳይት ናትካ ሳብስክሪፕሽን ትኸፍሎ and ንሱ ከዓ ነታ ዌብሳይትካ ጥራይ ቀፃሊ ራንኪንግ ከበርትዓ ቀፃሊ ከማዕብላ ድኽእል ሰብ ትረክብ። ስዑ እንታይ ይኸውን ንስኻ you just focus on your job። ንሱ ከዓ ናቱ at the same time is a cost ግን ፅቡቅ ኮስት እዩ ብዋይ በለኒ it's an investment you making on the business። እታ ሰርች ኦፕቲማይዜሽን ኣብኣ ክዛረብ ንመሓሪ እታ ማርኬቲንግ ሲ the blood of the company ኦክሲጅን እዩ። ሕጂ ሰብ ከምዚ የቃልሎ ከምዚ ወረቐት ኣድቨርት ዝገብር እዩ ዝመስሎ። ቀደም ብእግሪ ዝኸይድ ነይሩ መገዲ ኣብ ሃይ ስትሪት ን ቢዝነስካ ዎክ ጌርካ ትኸዶ ነርካ። ሕጂ ግን ተበፃሕነትካ ሪች ናትካስ ካበይ? ሕጂ መሓሪ ቢዝነስ ካብ ስኮትላንድ ከይተረፈ ክትረክብ ትኽእል ኢኻ ማለት እዩ ሳላ ኢንተርነት። ኦኬ ተረኣይካስ ኣብ ምንታይ ኢኻ ክትርኢ ዘለካ? ኣብታ ፈርስት ፔጅ ክትርከብ ኣለካ። ኦኬ ኣብታ ፈርስት ፔጅ ከምዚ ዓወት ዝበላ ተን ኪወርድስ ከ ኣለዋ። ኪወርድ ብቢዝነስካ ማለት እዩ ፕላሚንግ ቦይለር፣ ፕላሚንግ ሂቲንግ፣ ዊንተር፣ እዚ ኩሉ ኪወርድ እዩ ንዓኻ። ሕጂ ኮንስታንት ክሳይ you have to see your market ከመይ ከም ዝመፅእ ዘሎ። So ብSEO ትግደሱ ተኾንኩም here's the expert። ኣነን ብፆተይን ኤክስፐርት ኢና ብኡ። Anytime ፈርስት ፔጅ ከነምፅኦም ንኽእል ኢና። ዝምስክሩ ካምፓኒታት እውን ኣለውና ማለት እዩ ብስራሕና። So ይከኣል እዩ። ኣገዳሲ ነጥብኻ እዩ። ኦኬ ኣገዳሲ ቢዝነስ ቱል እዩ። ኦኬ so ንዓ ጥራይ ክዓፅዋ በቃ። Thank you ብርሃን።